سلام تخطاتلتنا إذا channel كما يتخونون تبوكت كونون ناي وترو تمنيتنان بهجنانيو لو مون كم وترو أقداس تدبلنا يو حبريتها ويون زينا تنتنان كنباكم كم فتنينا أبزي وانزي العلا أقداس نتنا رغبز ما تزرلو أبزو بانا ويكازو بانا خنولين أبي أفكرنا أفريقيا زي برزولون ديو جن أب أفريقيا زي كهزلو كنا تاتينا هنرلومي أتوكروناتنا ناي وز حيلتات بستفلا لي من قدي أب أفريقيا زي قبرو زلو عند دما أبزو بانا زتوكري كون بفلاي أمونغو جبسن إثيوبيان سوماليان زجبر زلو كنتات بقول تفنا بكلام من قدي كخيط كم زغل زتنبه مغنيات اللو بس خمس زغن بالكلنا وتم كالوت حيلتات أبزو بازلو ولا حنتي جبري اللون مالتها يكون بساعتهم من بقد يوم بزح نجارات يوم كجبر زفتنو زلو إيرتراب زجو دايزي تا سق زبلت حيلي أزلا إيرتراجم بخمي كتسولات خلاف زجو دايزي جميركا بغيه بحر زجبر زلو أبزوريا بيمانان سجامان زجبر زلو كله كنتات كنت نتناقم في التنينة إذا قد دايد ما مجمريا جبتون أفتدتنا يفتق بحر زلو مسحاب من الصوماليا زلو مفتوح خوني زبالة تحديش حبريتا عايزة غريبة لا كينيا خزارة بجميرة مالو بقول ما نقدي حبريتا كنب كن في التنينة this is going to be very important زي بزق نجمرك ساعة كندك يدفعوا لهم زلو نخم فلت دم مسمات ያለበት ነገር ነውና ፕሊዝ ሼር በጣም የግብጽ ወታደርም አብሮ ተሰልፎ ኢትዮጵያን ሊወጋ ተዘጋጅቷል ማንንም ታይም ዙሉ ዘሎ ስለዚህ እቲ ፕሮፓጋንዳ በወገን ካድረታት ናይ አቢ ወይውን ፖለቲካዊ ተንተንትና ኢትዮጵያ ዝግበር ዘሎ ምስ ግብጽ ዝግበር ዘሎ ዳርጋ ኢትዮጵያ ከም ሓውስ ውግእ ክጅምር ዝሓሰበ ገይሮም ይወስዶም ዘሎ ካድረታት ናይ አቢ ብኩሉ መንገዲ ካብ ደቃይቅ ሰራዊቶም ከመይ ከም ዝኾነ ሓያል ከም ዝኾነ ግብጽ ውድቅት ምዃና ፍሹል ምዃኑ ሶማልያ ክበታተን ምዃኑ ዳርጋ ፕሮፓጋንዳ ናቶም ሙሉእ ብሙሉእ ናብዚ ኩነታት ዘቕንዐ ኮይኑ ዘሎ እሱ ጥራይ ግና ኣይኮነን ኣብ ዝኾነ ይኹን ናብ ሶማልያ ናብ ግብጽን ክዛረቡ ከለዉ ንኤርትራ ግድን እዮም ዝሕውስዋ በየናይ መንገዲ ክንሪአና እንታይ ግን ከምዚ ዘግርዖም ዘሎ ወይውን ካበይ ዝተበገሰይ እስከ መጀመርያ ገለ ክፋል ናይቲ ኢንተርናሽናል ሚድያ ዝገብሮ ዘሎ በቢቢሲ ይኹን ብካልኦት እስከ ክንሪ መጀመርያ ግን እስከ ከም ቅድመ ከመተውት ክትኮነና እዚያ ንውሰድ Hello and welcome. We start with the developments in the Horn of Africa. Tensions between neighbors Ethiopia and Somalia are worsening further. Ethiopia has raised concerns as two of its rivals, Mogadishu and Cairo, forge closer partnerships. Egypt has delivered its first military aid to Somalia in more than 4 decades. This comes after both nations signed a እጅንታይና ንርኢ ዘለና እዚ ኩነታት እዚ ካብ ግዜ ናብ ግዜ እናተቀያየረ ዝኸይ ዘሎ ዜና እውን እዩ ንኣብነት ኣብዘን ዝሓለፋ ሒደት ሰዓታት ጥራይ ዝረአናዮ ዝተወሰነ ግዜ ሶማልያ ካብ ጥልያን ነፈርቲ ኩናት ወይ እውን ዝተፈላለዩ መዓላ ክትጥቀመለን ትኽእል ሄሊኮፕተራት ገዚኣ ከም ዘላ ዘርኢ ሓበሬታ ወፂኡ ኣሎ ነቲ ዘሎ ኩነታት ከምኡ እውን ግብጽ ብዙሕ ወታደራዊ መሳርሒ ኢኩዊፕመንት ናብ ሶማልያ ትእቱ ከም ዘላን ከም ድማ 10,000 ሰራዊት ናብ ሶማልያ ክትእቱ ምዃና ተገሊጹ ኣሎ ስለዚ ኢትዮጵያውያን ዘርእይዎ ዘለዉ ስጋት ካብ ዜሮ ዝተበገሰ ከም ዘይኮነ ርዱ እዩ ክሳዕ ክንዱ ክኽዶም ዝኽእል ኩነታት ግን ነይሩ ድዩ ወይ እውን ንግብፂ ኸ ኣብ ከምዚ ክትበፅሕ ዝገብራ ዘሎ እንታይ ምኽንያት እዩ ስለምንታይ እዮም ከግብፂ ክሳዕ ክንደዚ ባሕተርተር ክብሉ ክኢሎም ናይ ጅቡቲ ኦፈር ከ እንታይ እዩ እስከ ትንክፍትንክፍ ከብላይ ድሕሪኡ ናብ ሰልክዎ ክኸይድ ስለ ዝኾንኩ እዩ ኢትዮጵያ ንባዕሎም ከ ስቕ ኢሎም እንዲኦም ዘለዉ እንተይልና ድማ ንእሽተይ ንሱ እውን ከም ሄድላይን ክበኩም እዩ ዝኻረ ግብጽ በኢትዮጵያ ጉዳይ ከአንዲት የሰሜን አፍሪካ አጎራባች ሀገር ጋር ፍጥጫ ውስጥ መግባቷ ተሰምቷል።
ኢትዮጵያ ድማ ሓደ ዲፕሎማሲያዊ ፀረ መጥቃዕቲ ክንብለን ንኽእል እያ ናብ ሞሮኮ ከይዳ ሓድሽ ዲል ክትፍርም ትፍትን ኣላ እሱ ጥራይ ግን ኣይኮነን እቲ ኢትዮጵያ ትገብሮ ዘላ ስጉምታት ጥራይ ክንሪኦ ሚዲያ መነጋገሪያ የሆነ ጉዳይ ኢትዮጵያ በድንበራችን አካባቢ ትልቅ የጦር ሰፈር ልትገነባ ነው ከምኡውን ኢትዮጵያ በቲ ወገን ሶማል ሓደ ሓያል ወታደራዊ ማዓስከር ንምህናፅ ወይ እውን ድፋዓት ንምህናፅ ምንቅስቃሳት ከም ትገብር ዘላ እዚ ኩሉ በብሓደ ክበኩም እየ ኣብ ትግራይ ዝግበር ዘሎ ድማ ካብኡ ፈሊኻ ዝረአ ኣይኮነን ስለዚ እቲ ኩነታት ማኣዝናቱ እናሰሓተ ክኸይድ ከም ዝኽእል እውን ብዝቐልጠፈ መልክዑ ክቕይር ከም ዝኽእል ዝገልፅ ሓበሬታ ኣሎ እዚ ሕጂ ብሓደ ወገን ጥራይ ዘርእየኩም ዘለኹ እቲ ኩነታት ግን ብዝተፈላለየ መንገዲ ዝተፈላለየ ትንተና ክዋህቦ ዝኽእል ሓበሬታ ኢና ንርኢ ዘለና ኦኬ ሕጂ እንታይ ክብለኩም ኢለ ነዝበኩም ዘለኹ መጀመርያ ናይ ጅቡቲ እስከ ንጀምር this is very important of both countries on the issue are very asymmetric and we need them maybe to think about compromise dialogue I think once they sit around the table of negotiations with the help of countries like Djibouti, Kenya and others in the region I think they can find a compromise but something is very central in these discussions ናይ ጅቡቲ ወሃቢ ቃል ወይ እውን ፖለቲካዊ ሓላፊ እንታይ ዝብል መግለፂ ሂብ ነይሩ ነቲ ጉዳይ ኣብ መንጎ ሶማልያን ኣብ መንጎ ኢትዮጵያን ዝኽየድ ዘሎ ጉዳይ ምናልባት ንክንሽምግሎ ክንፍትን ኢና ምስ ኬንያ ኮይና ዲና ምስ ካልእ ዝብል ሓሳብ ኣቕሪቡ ኣሎ ከም መክቲ ናይቲ ሓሳብ እውን ናይ ኣብ ደገ ባሕሪ ክንበሉ ንኽእል መንገዲ ኢትዮጵያ ሚእቲ ካብ ሚእቲ ክትውንኖ ትኽእል ኣብ ደገ ባሕሪ ዝብል ሓሳብ ኣቕሪቡ ኣሎ ሕጂ ቁሩብ ንድሕሪት ክወስደኩም እየ እንታይ እዩ እቲ ቀንዲ ፀገም ሕጂ ጅቡቲ ዘለዋ ስጋት ገሊፃ ነይራ ኣብ ዝሓለፈ ሶማልያ ንኢትዮጵያ ለሚናታ ነቲ ምስ ሶማሊላንድ ክትገብሮ ወሲና ዘላ ኩነታት ነቲ ሜሞራንዱም ኦፍ አንደርስታንዲንግ ምስ ገበረቶ ንክትስሕቦ ብኩሉ መንገዲ ለሚና ዲፕሎማስያዊ ፀቕጢ ክትገብር ፈቲና ኢትዮጵያ ግን ስለ ዝነዓቐቶምን ስለ ዘሽከዓለለትሎምን ወታደራዊ ስጉምቲ ክወስዱ ግን ድልዋት ስለ ዘይኮኑ ወይ ዓቕሚ ስለ ዘይብሎም ኣብዚ እዋን እዚ እቲ ካልኣይ ዝበለፀ ዝበልዎ ካልኦት መሻርክቲ ክኾንዎም ዝኽእሉ እንካን ሃባን ክብሉ ዝኽእሉ ምሳቶም ናይ ነዊሕ ሽርክነት ዘለዎም ሃገራት ናብ ዓዶም ብምእታው ልዕሊ ኩሉ ድማ እታ ናይ ግብፂ ዝገበረዋ ስጉምቲ ኣብዚ ሕጂ ሶማልያ ግብፂ መፂኡ ክከላኸለሎም ክደልዩ ንቡር እዩ ኢትዮጵያ ናይ ቀደም ፀላኢ ናቶም ስለ ዝኾነ ካብ 2006 ጀሚሩ ድማ ብዙሕ ሰራዊት ናቱ ኣብ ሶማልያ እቲ ዘሎ ነቲ ውሽጣዊ ኩነታት ናይ ኢትዮጵያ ናይ ሶማልያ ድማ እናመዝመዘ መጋበርያ ዝገብሮም ዘሎ ኮይኑ ይስምዖም ሶማልያ ከምኡ እዩ ግብፂ ግን እንታይ መክሰብ ስለ ዘለዋ ያ ኣብዚ እዋን እዚ ናብዚ ክታቱ ክኢላ ስለምንታይ እያ ነዚ ውሳነ እዚ ወሲዳቶ ንዝብል ብዝተፈላለየ መንገዲ ኬንያውያን ነፍሶምን ንግብፅን እንታይ ዓይነት ረብሓ ከም ዘለዎም ክትንትኑ ከለዉ ንስማዕ ኣብዚ ላይክ ንግበር ፕሊዝ happening, I think Kenya need desperately to denounce the pact. Denounce the pact, yes. Yeah, we need to somehow make a statement in one way or another and denounce that pact between us and Ethiopia. Because we are actually the next. Mm-hmm. Remember, the long game of Abiy is to create an Oromia. Which stretches from Ethiopia to the Tana River, where the Oromo-speaking people are. And that essentially means that the going to Somalia is just an excuse. The real target is here because the port of Lamu will be in Ethiopia from the root of things, if we go by that matrix. And you cannot underrate Abiy. He's a person who is a long-term thinker. He has waged 3 wars in 5. So እንታይ ዝብል ዘሎ እዚ ናይ ፓነል ናይ ኬንያ እዮም እዚኦም ኣብ ቲቪ ናይ ኬንያ ዝዝረብ ዘሎ እዩ ኣብ ዝገብሮ ዘሎ መንገዲ እዚ ኣብ ትግብረ መልሲ ናይቲ መጀመርያ ነዚ ሕጂ ዝበፅሑ ዘሎ ከይተበፅሐ ከሎ ዝሃብዎ መግለፂ እዩ ናይ ኣብ ስትራቴጂ ኣብዚ ዝሓለፈ 5 ዓመት ተሪእናዮ እንታይ እዩ ዝደሊ ዘሎ ድሕሪ ኢልና ኣብ ካልእ ግዜ እውን ተገሊፁ ነይሩ ናይ ኣብ ስትራቴጂ ኣብዚ ዝሓለፈ ኣዋርሕ እውን ብፅሑፍ እውን ብወገን ኤርትራ እውን ወፂኡ ነይሩ ኣወል ስዒድን ተዛሪብሉ ነይሩ ዓባይ ኦሮሞማ ትበሃል ሃገር ንምምስራት ወይ እውን እቲ ስትራቴጂ ናይ ኦሮሞማ ናይ ኦሮሞ ሓይሊ ንምድንፋዕ ወይ እውን ሓይሊ ኣብቲ ኢትዮጵያ ንክህልዎ እንታይ እዩ ዝብል ንሱ እቲ ሜንታሊቲ ናቶም ወይ እውን ተሓሳስባ ናቶም ኦሮሚያ ዝብልዎ ሶም ወይ እቲ ኦሮሞማ ዝበሃል ፊሎሶፊ ካብ ኤርትራ ጀሚሩ ክሳብ ኬንያ ዘሎ መሬት ናቶም ምዃኖም እዮም ዛረቡ ነዚ ነገር እዚ ግን ጥሪ ኢልካ ክትበፅሖ ከምዘይትኽእል ፈልጡ እዮም ኣያሹ ይኮኑን ኣብን እቶም ናቱ መሻርክትን ኣያሹ ይኮኑን እንታይ ክገብሩ እዮም መጀመርያ ኣብ ኢትዮጵያ እዮም ጀሚሮም እቲ ስትራቴጂ እንታይ እቲ ስትራቴጂ ነይሩ ቀዳማይ ኣብ ኢትዮጵያ ቅድሚኦም ሓያል ዝነበረ ኣብ ዝሓለፈ 33 ዓመት ዝሓየለ ሓይሊ ዝነበረ መን እዩ ትግራይ እዩ ህወሓት ብዓብዪ ድማ ህዝቢ ትግራይን እቲ ናይ ትግራይ ፅልዋን እዩ ስለዚ ቀዳማይ ነዚ ናይ ትግራይ ሓይሊ ኣቢ ክድምስሶ እንተኮይኑ እንታይ ገብር ነይርዎ ቀሊል ኣይኮነን ኣቢ ቀሊል ኣቕሊሎም ከምዚ ዓሻ ንሽተይ ቆልዓ ገለበለ ዝብሎ ብዙሓት ኣለዉ but Abiy is not that naive ወይ ስቱፒድ ኣይኮነን ስትራቴጂ ዝፈልጥ ሰብ እዩ
انت داي فلت ادما استراتيجي زماخرو سبات له ات استراتيجي ناتو ግን ትዝበለጽ ማለት አይኮነን ሓደገኛ እዩ ከዋጻኒ ዝወሰደው ግን ትዝበለጽ استراتيجي ማለት አይኮን እንታይ ይሓሲቡ ንትግራይ ከአልዮም ክኸላለኒ ነቲ ኢሊት ናይ ትግራይ ወይ ነቲ ሓይሊ ናይ ትግራይ ከዳኹመ ክኸላለኒ ሓይሊ ናይ ትግራይ ኣብ 2018 ክመጽእ ከሎ ንዓም እዩ ጽዒሩ ኣብ ስልጣን ዝመጽእ ዘሎ እንትኾነ ነቲ ፓወር ስትራክቸር ናይ ኢትዮጵያ ሓይሊ ናይ ስለያዊ ማሕወር ይኹን ወታደራዊ ማሕወር ይኹን ቁጠባዊ ማሕወር ኣብ ኩሉ ሓይሊ ናይ ትግራይ ኣሎ ስለዚ ነዚ ናይ ትግራይ ከመይ ጌርካ ተኣልዮ ቀስ ብቐሲኻ ማሕወሩ ክትምሕዎ ዘለካ መጀመርያ በቲ ናይ ስለያዊ ማሕወር ወታደራዊ ማሕወራት ይጀሚሩ ንዖም ናውፅእ ምስ ገበረ እቶም ኢሊት ናይ ትግራይ ወይ እቶም ፖለቲከኛታት ናይ ህወሓት እዚ ኣብ ጉዳይ ናብ ነፍሶም ክትመጽእ ምዃና ብሓውሲ ብልሽውና ዶ ገበናት ምፅራይ ዶ ናበል ናብ ነፍሶም ክትመጽእ ምዃና ሰለጡ ሓዲሞም ንመቐለ ኸይዶም ኣብ ዓሪዶም ንመቐለ ተጠቂሞም ድማ ፀረ መጥቃዕቲ ጌርና ንኣዲስ ኣበባ ክምለስ ኣለና እዚ ሰብ እዚ ሰራውሩ ከይሰደደ ከሎ ኢሎም እዚ እቲ መበገሲ ናይ ትግራይ ውግ ማለት እዩ ኣቢ ኣሕመድ ውዒሉ ሓዲሩ ክሃርሞም ከም ዝኽእል ይፈልጡ ነይሮም ምክንያቱ ኢትሰባውት ነቲ ናይ ትግራይ ሓይሊ ንምድኻም ነቲ ናቱ ሕልሚ ንኸተግብር ተኮይኑ ነቲ ናይ ትግራይ ሓይሊ ከዳኸሞ ኣሎ ንትግራይ ሓይሊ ግን በይኑ ከዳኸሞ ከም ዘይክእል ፈልጥ ነይሩ ስለዚ ናይ መን ሓገዝ ዘልዩ መጀመርያ ናይ መን ሓገዝ ዘልዩ ናይ ኤርትራ ሓገዝ ኤርትራ ዓሻ ዲያሱቅ ኢላ ንዑ ሓጊዛ ጉዳይ ናይ ኢትዮጵያ ኢዳ ክትቱ ነው ካብቲ ኣብ ትግራይ ዘሎ ሓይሊ ወይ እውን ናይ ህወሓት ሓይሊ ካብ ንኣቢ ንላዕሊ ፀላኢዩ ንኤርትራ እዩ ንኤርትራ ድማ ዝለዓለ ሽግር ፈጢሩላ ነይሩ ስለዚ ኤርትራ ንኣቢ ክሕጉሱ ኢሎም ዘይኮኑ ኪኑ ኣቢ ነዚ ነገር እዚ መኸተምታ ክገብርሉ ዕድል ይደልዩ ነይሮም ስለዚ እቲ መርሕነት ናይ ኤርትራ ፅቡቅ ገይሩ ፀላኢዩ ይፈልጥ ነይሩ ኣቢ ንግዚኡ ክጥቀመሎም ንሓዋሩ ምሶም ክሰርሕ ብዘየገድስ ናይ ኤርትራ ናይ ሓዋሩ መፍትሒ ግን ነዚ ኣብ ትግራይ ዘሎ ኢሊት ከዳኽሞ ክኽእሎ እንተኾነ ከኣልይወሎም ጠቕላላ ተዘየለ ድማ ከዳኽሞ ኣሎ ስለዚ ክልቲኦም ኣብን ብዳቱ ሽጣራ ንሻዕብያ ይጥቀመሎም ኣለኹ ዝብል ሓሳብ እዩ ዘለዎ ኤርትራ ግን ክልተ ስጉምቲ ኪኑ ሓሊፎም ኣለዉ ነቲ ናይ ህወሓት ሓይሊ ምስዓረ ምሳና እንተቐፂሉ መርሓባ ሓበራዊ ሽርክነት ንገብር ክእል ተደየለ ድማ ንሕና ዕላማና ሃሪምና ኣለና ድሕሪኡ መንገድና ክንቀፅል ንኽእል ኢና ዝብል ስትራቴጂ ነይሮም ሻዕብያ ድማ ስለዚ ኣቢ ይኣይ ይጥቀመሎም ኣለኹ ባህላ እዩ ሻዕብያ ግን ክልተ ስቴፕ ኪኑ ሓሊፎም ኣለዉ እንታይ ይቐፅል ኣብዚያ ንሽን መንስማዓክ መለሳ 5 years, and it's now stalking the third and the fourth, the fourth and the fifth. And the real target is actually Assad in the Red Sea and Ramu in the Indian Ocean, and that makes the empire what we used to call the empire of Kush. That's what he's trying to create, the Kush empire, which is basically a Shiitic empire. And therefore, I think he's really making the Horn the most unstable region in the world in the coming years. Let's just begin with the latest development with this. Their vested interests, as we can see. Yusuf Hassan. Well, I'll say that what has happened since the 1st of January when Ethiopia started testing the ground by signing a memorandum of understanding with the northern region of Somalia, which is known as Somaliland, has backed a diplomatic role. And what has come out of this, Ethiopia is the headquarters of the Africa Union. It is also a founder member of IGAD. And it has always placed an emphasis on the rules-based system. Territorial integrity, sovereignty has been its hallmark. And to a certain extent, Ethiopia has benefited from that because it is a country that has been facing successionism. Eritrea split. The Somali region of Ethiopia has been a center of war for many years. ሕጂ እንታይ እዩ ዝብል ዘሎ ኣብዚ ክርዳእና ዘሎ መጀመርያ እቲ ናይ ዓቢ ስትራቴጂ ነቲ መግለፂ ንሳቶም ዝብዎ ዝነበሩ ከም ባክግራውንድ ንክበኩም ስለ ዘለኹ ዝያዳ ነቲ ካርታ እናረኣና እንተተዛረብና ዝያዳ ክሕግዘና ይኽእል ኣብዚ እቲ ካርታ ንርአዮ እሞ ሕጂ እንታይ ኢና ንርኢ ዘለና ኣቢ ነቲ ዝደልዮ ዘሎ ዕላማታት ክሃርብ ተኮይኑ መጀመርያ ምስ ኤርትራ ኮይኑ ነቲ ትግራይ ሃሪሞ ኢልና ትግራይ ኣዳኺምዎ ሻዕብያ ድማ ስትራቴጂካዊ ፀላእዮም ዝነበረ ናይ ነዊሕ ፀላእዮም ዝነበረ ነቲ ናይ ኤርትራ ፀገም ብድሆን ዝፈጥር ዝነበረ ሓይሊ ከም ዘሎ ገይሮም ኣብቲ ውግ ግን ውግ ብዙሕ ግዜ ሽጣራታት ንሓፂር ሓቢእካ እዮም ዝነበርካ ኩናት ኩሉ ግዜ ዘግዶ ሓይሊ ባእስ ስለ ዘሎ ስለዚ ሻዕብያን ኣብን ሓደ መርገፂ ከም ዘይብሎም ኣብ ሓደ መንገዲ ከም ዘይኮኑ ተረዳድዮም ማለት እዩ ሻዕብያ ነቲ ናይ ኣቢ ወላቕ ዘለቕ ሪኦም ከለዉ ዝገብሮ ዝነበረ ናርኣዩ ዕላማውን ክሃርሙ ስለ ዘለዎም እቲ ዝግበር ገይሮም ወፂኦም ማለት እዩ ስለዚ ሻዕብያ ዘድልዮም ዕላማ ሃሪሞም ካብቲ ቦታቲ ተኣልዮም ኣሎ ድሕሪኡ ኣቢ ናይ ኣቢ ከንታይ ሽጣራናቱ ኪኖም ከይደይ ማለት እዩ ናይ ኣቢ ፀላኢ ግን ዋላ ነቲ ሻዕብያ እውን ከዳኽሞ ነቲ ናይ ኤርትራ ሓይሊ እውን ከዳኽም ምክንያቱ እቲ ኦሮሞማ ዝበሃል ስትራቴጂ ኣብቲ ገባሕር ክረክብ እዩ
ኣብ ድማ ኣብ ኢትዮጵያ ዓብ ክቡር ንጉስ ክኸውን ድሕሪ ኮይኑ ነቲ ሃይለ ስላሴ ኣምጪዎ ዝነበረ እሞ ዝኸሰርዎ ደርጊ ዘይከኣሎ መለስ ዘይከኣሎ ኣነ ክመልሶ ክእል እየ ዝብል ሃይለ ማርያም ዘይከኣሎ ኣነ ክመልሶ ይኽእል እየ ኢትዮጵያውያን ድማ ንጉስ ክገብሩን እዮም ከም ንጉስ ክኸውን ድሕሪ ኮይነ ነቲ ንጉስ ሃይለ ስላሴ ዝገበሮ ክመልሶ ኣለኒ ዝብል ሕልሚ ኣለዎ እቲ ንጉስ ንክኸውን ድማ ናይ ኤርትራ ባሕሪ እዩ ናይ ኤርትራ ባሕሪ ግን ከመይ ጌርካ ኣብቲ ናይ ትግራይ ሓያላት ስለዝኾኑ ንሻዕብያን ትግራይ ንሓድዶም ተጋጭኻዮም ንሱ ነቲ ትግራይ ኣተዓባብዩ ስለ ዝርኦ ዝነበረ ንሻዕብያ ከዳኽሙለ እዮም ሽዑ ምስ ተዳኸመ ኣነ ተመሊሰ ናይ ኦሮሚያ ሓይሊ መልሚለ ድሕሪ ዝተወሰነ ንሻዕብያ ክሃርሞ ይኽእል እየ ብኡ ገይረ ከኣልዮ ይኽእል እየ እዚ ነሩ እቲ ሓሳብ ናቱ ወይ ንሱ ዘይሓሰበ ወይ እውን ኣብቲ መንጎ ዘጋጠመ ግን ነቲ ኤሊት ናይ ኣምሓራ ክጥቀመሉ ዝደሊ ነይሩ እሱ እንተኾነ እቲ ናይ ኤሊት ናይ ኣምሓራ ኣብቲ ናይ ውዕል ፕሪቶርያ ኣቢ ኮነን ገይርዎ ኣሜሪካ ገይራቶ ስለዚ ኣብቲ ውዕል ፕሪቶርያ ህወሓት ክመውት ኣይኮነን ናይ ኣምሓራ ሓይሊ ፋኖ ድማ ኣብ ጣውላ ክመፅእ የብሉን ተባሂሉ ስለዚ ፋኖ ኦልሬዲ ውዕል ፕሪቶርያ ክፍረም ከሎ ውግእ ክጅምር ምዃኑ ፈሊጡ ምክንያቱ እቲ ውዕል ፕሪቶርያ ንተጋሩ ንምድሓን ምዃኑ ስለ ዝተረድኦም ነቲ ኩሉ ዝተዋግሉ ሳቶም ንኣቢ ክሕግዙ ኢሎም ኣይኮኑ ተዋጊኦም ነቲ ምዕራብ ትግራይ ዝብልዎ ወይ እውን እቲ ሕመራዶ ወልቃይዶ ራያዶ ዝበሃል ናትናይ ዝብልዎ ንዑ ንምምላስ እዮም ዝዋጉ ነይሮም ስለዚ ኤቭሪባዲ ኣብቲ ኩናት ዝነበረ ነናቱ ኣጀንዳ ነይሩ ነናቱ ኢትዮጵያውያን ነናቶም ኣጀንዳ ነይሩ ስለዚ ፋኖ ንኣቢ ደጊፎም ምስ ትግራይ ክዋግኡ ከለዉ ኣቢ ክነክሰሎም ኢሎም ኣይኮኑ ንሳቶም ነቲ ትግራይ ብሓይሊ ወሲዶምልና ዝብልዎ መሬቶም ሕመራ ፀገይት እቲ ወልቃይት ገለ ዝብልዎ ንዑታት ንምምላስ እዩ ተዋጊኦም ድማ ሒዞሞ ድሕሪ ውዕል ፕሪቶርያ ንሱ ክምንጠል ምዃኑ ምስ ፈለጡ ኣዝሊቖም ናቶም ግንባር ከፊቶም ማለት እዩ ኣቢ ድማ ሓደ ኣፊቱ ነዚ ካ ተጠቂመ ነቲ ኤሊት ናይ ኣምሓራ ድማ ዘይደቕሶ ኣብ ኢትዮጵያ ፅቡቅ ትግራይ ተደቂሱለዩ ብጥሜት ገይረ ድማ ክሽብሽበ ኣብ ፖለቲካዊ ርግኣት ከምዘይበፅሕ ክገብረ ስለዚ ሓደ ታሪሞ ኣሎ ናይ ኣምሓራ ድማ ነቲ ፋኖ ተጠቂመ ሓይለ ኣኻኺበ መፅኡ ንዑ ከዓ ኣብ ውሽጢ ሶምናት ከምዘይመወት ምስቲ ኤሊቱ ገይረ ክሃርመ ድሕሪኡ ትግራይ ተሃሪምለይ ኣሎ ኣምሓራ ተዳኺምለይ ኣሎ ናይ ኦሮሞ ህዝቢ ስለ ዘለኒ ዝበፅሕ ህዝቢ ንዑ ተጠቂመ ንሶማልን ገለን ተጠቂመ ሓድሽ ሰራዊት ሃኒፀ ንኤርትራ ክሃርመ ከምዚ እዚ ነርቱ ካልኩሌሽናቱ ድሓር ግን ናርኣዮ ምስ ከደ እቲ ኩነታት ናይ ፋኖ ከምቲ ዝደለየ ይከይድ የለን ንሻዕብያ ድማ ኣብቲ ውግእ ርይዎ ስለ ዝነበረ በይኑ ከም ዘይክሎ ፈሊጡ ስለዚ ንህወሓት ከምፃለኒ ኣብ ዝተፈላለየ እመታታት እዩ ከምዚ እናኾነ ከሎ እቲ ምስ ሶማሊላንድ ዝገበሮ ውሳነ ስለምንታይ እዩ ኣብቲ ገባሕሪ ሲሪየስሊ ከምፃላ ከም ዘሎ ንኢትዮጵያ ፈሊጡ ነይሩ ብኸመይ መንገዲ ግን ካብ ሻዕብያ ከምዘይከኣል ምስ ፈለጠ ናብ ሶማሊላንድ ከይዱ قدملهم كاب شعبية كبو بحيلي يبلني فكر نيرو بحيلي جن كاب شعبية كرخبا خمسة كل مسترى مسفلته تزدخل متانا كتك عز خلابية يلو نشمالي بوجونا يكلهم نيو حكنا مزرعة كأتي خليجن كوتس كمزة كل فلتيو ما ناس ملص كما غيرو كاباخو نشماليا أوش سومنات كبلايلو تهنديراتي ولا حنت خي جبره أبو معت شجرات رغيبو كسب الجرمة أو أبعزقت له مالتي تنا شماليا قداي لازم شماليا كتورات تخلي خاص عراقنا يدخلني عزبلا زرار بالو እጂ ኩሉ እዚ ጠቕሊልና ክንሪኦ ከለና ታዝቐለለት ሃጓፍ መን እያ ሶማሊላንድ እያ ናብ ሶማሊላንድ ካ ስለምንታይ ሶማሊላንድ ንባዕሎም ነትዕድል ክጥቀምሉ ስለ ዝኽእሉ ውጋእ የድልዮን እያ ኣቢ ንሶማሊላንድ ነቲ ናይ ሶማሊያ ሃጓፋት ተጠቒሙ ንሶማሊላንድ ከም ሃገር ክቕበለኩም እየ ምስ በሎም እዚ ከዓ ኩሉ ግዜ ዝጠቕሰልኩም ናይ ሶማሊላንድ በፍንጫ ይውን ኣትዎ ፈትዩ ጥራይ ኣይኮነን ሶማሊላንድ በርበራ ዝበሃል ኢማራት እዩ ዝሰርሖ ዘሎ ኢማራት ድማ ኣብ ስልጣን ኮፍ ኣቢልዎ ዘሎ ንሱ እዩ ስለዚ ናይ ኢማራት ሓይሊ ናብ ዝኺድ ናብቲ ወደብ ንሕና ጌርናዮ ዘለና ካብ ጅቡቲ ውፃእ ስለ ዝበለ ናብኡ መፅኡ ኣሎ ግብፂ ዳ እሞ ኣብዚ ብኸመይ ትተሓስ ክትብሉ ኢኹም የስ ግብፂ ኣብዚ ዓብ ጉዳይ ኣለዋ ናይ ግብፂ ጉዳይ ዓብይ ባይታ ኣለዎ ሕጂ ናብ ጅቡቲ ንመለስ እቲ ናይ ጅቡቲ ጉዳይ ኣብዚ እዩ ዝመፅእ ጅቡቲ ኸ እንታይ እቲ ረብሓናቶም ኣብዚ ጉዳይ እዚ እንድሕር ኢልኩም ጅቡቲ 900 ወይ 95 ኣፍቲ ገባሕር ናይ ኢትዮጵያ ብጅቡቲ ዝወፅእ ዘሎ ስለዚ ካብቲ ናይ ኢትዮጵያ ፖለቲካዊ ኣካይዳ ዝለዓለ መኽሰብ ዝገበረት ሃገር ጅቡቲ እያ ስለዚ ሶማሊላንድ ኢትዮጵያ ናብ ሶማሊላንድ ክትከይድ ከላ ኢትዮጵያ ጅቡቲ ዓብ ስጋት ይስማዕ ኢትዮጵያ ናብ ኤርትራ ተመፂኣውን ጅቡቲ ዓብ ፀገም ይስማዕ ስለዚ ነታ ኢትዮጵያ ትበሃል ኣብ ሽግር ኮይና ብኣፍ ደገ ጅቡቲ ጥራይ ከም ትጥቀም ክትገብራ እያ ትደሊ ስለዚ ሕጂ እንታይ ይብሉ ኣሎ ንሕና መፍትሒ ክንበኩም ኢና ይብልዎ ኣለዎ እቲ መፍትሒ ግን ናይ ግብፂ ከመለይሰ ኸሪአኩም እየ ኩሉ ሕልኽልኽ ዝበለ ነገር ስለ ዝኾነ እታ መፍትሒ ዝብልዋ ዘሎ እንታይ እያ Sovereignty of countries should be respected. Are you referring to Somalia, who have stated that their territorial integrity is not being respected by this MOU between Somaliland and Ethiopia? Somalia said that, and I think that it's important that Somalia is listened to and their plea and message are heard by each and everyone. Otherwise, I think we are also on the verge of even proposing to Ethiopia an alternative
to that route that they want to the sea. I'm curious, what are you proposing to Ethiopia? I know they use your port. They use Djibouti at the moment. Are you offering to sweeten the deal for them? We are offering 100% management for a port in the north, a new corridor that is already built. So the access to the sea for Ethiopia will not a problem. It will be in the port of Tajura. It's 100 kilometers from the Ethiopian border. We have. So تاجيم حجي جبتي بيلا جيروم نزاح حاجات كجبر خلو شتعرأي كل نجار ستنا نجم خانة بزفلته جبتي حنت ودب نايتوبيا شجر نزقو دايزن مفتاح حدش حساب لنا proposal حدش حساب ندفل لنا سدما إثيوبيا أفضل بحري نسم زون نوي دليل لو وين نسم ملو كوكو عصر وزخلي دليل لو سلازي نزس أجمناتهم سلاز فلتنا حنت ودب تسريح هذا كن كفتلو منا بعلم كوكو عصر وزخلو سادما تودب دما تجورا دياغليات بحال سلازي نابزيا بزبوت همتيوم كتقام يخوليهم يبللو سلام تاجب بتكسع كندزي نايس كوني فتنلو كلتا جايم يابزخا هذا of course 9 عميتاويت نقدي بأم يكايد سلازلو التنقدي ناب سومالي لاند تقيدو كسارة حقات مامينة بوتانا إثيوبيا 3 عميتاويت و 4 عميتاويت نقدنا تمنا سومالي لاند توشي دمو بفنش خاخوز وين معناته إمارات بليونس جنزب إنفستير سلازلو ولا وتهدروا حاجة زمان عبزو بزلو سلازغونه نتي سومالي لاند بربرة ودبدما بزح إنفستمنت ناتو نا إمارات سلازغونه جدا يوم ناخذ كيف تأخذ يوم ناخذ سلازي نابود خيزة لو كفال نا إثيوبيا سارة نجوبت سلازغونه جوبتي نعوك تكز غل حيلك تمزا يتغلى أبحثير جزيات لي سبلون تر ميبي أبحثير جزيات نا يتغلى سلازي نتايب له نابزنا تنامسو أفضل بحري كتقبروا له تدخلوا 100 خاب 100 تكونوا نوا خلي باكو بينايب لو مالو إذا جايم زي أكن كالاي كفال اللاتا هاي سادما إثيوبيا أفضل بحر دليا ناف سوماليا تخيزلا لولاونت ناي سوماليا تتعزلا نزبل زول أرجيومنت انت قبروا يوم أفضل بحر دا جبت كبكم تولو مالانديا نجار سلزلو يوم ناوز خدو زلو سلزي جبتي ماليس أنا تقول نا إثيوبيا أنا تكيز نا إثيوبيا نم كم زت أنا نجي أتقبر زلا بتحدى إثيوبيا أبناتا عدك تترفض دللا كالا يدما نعوم بين دحري لا إثيوبيا دما انتهى يخكون أفضل بحري جبتي خمان عدل كفيتات اللو نعونا بلتهم كلا بحيلي لولاونتنا كالا هجرت عيسو يأتوا اللو سلزي بحلو انتهى يكونيهم ديلان ويكات حما هجر زبال إثيوبيا يخون زي دبلوماتيك كلون لز جيمزي كل تكالكوليت جيرا هرما زلا جبت مالتي إثيوبيا دروتهم كادرتات ناتهم ثانك يو أي لنا نيو كذا ما بين يركم كلا يدما نحنا حيل بحر نقبرلو وتهدروا بيز نقبرلو بوتاينا ندلي نقدر راي كنا ندلي بمبال كتصحفون كملسون رينالنا أجي نابين نملس مسيلكم أتي وتهدروا متفنان زقبر زلو إثيوبيا دما سويلا كونتن كدقس يا قليم زبل زلو بس كان يجمر تمنا وراز قبرو زلو بدم مسمات ያለበት ነገር ነውና ፕሊዝ ሼር በጣም የግብጽ ወታደርም አብሮ ተሰልፎ ኢትዮጵያን ሊወጋ ተዘጋጅቷል ማንንም ግብጽን አይሞክራት ስለዚህ ማንንም ሰው ሶማሌን ሊያስፈራራብን አንፈቅድም ግብጽ በአሁኑ ሰዓት ያሰበችበት ያለው የወታደራዊ ካምፕ በሶማሌ ላይ መገንባት ነው እጅንታይ ዝብል ዘሎ እዚ ኢትዮጵያ ግብጽ ሙሉ በሙሉ ኃይላ ዋዲዳ ናብ ግብጽ ክታቱ ናብ ሶማሊያ ክታቱ ንሶማሊያ ድማ ከም ሓደ ሚሊተሪ ቤዝ ክትጥቀመላ ዘጂ ስስሎ ዝበለት ራይኮን ዋሽንግተን ፖስት ከሚል ሮይተርስ ኩላቶም ብዛዕባ እዚ ጉዳይ እዚ ሲሪየስ ምዃኑ ገሊጾም ኣለዉ ከም ዓበይቲ ናይ ኣሜሪካ መጽሔታት ዝበሃሉ ነዚ ጉዳይ እዚ ጽሒፎም ኣሎ BBC نوح article صحيح في بزعبة زي سلذي ديس ترى إثيوبيان زبلوا زلوا خيم مسلكم this actually mainstream media ون بعبيو زدفع له زلوا topic you so the thing is becoming very hot now نارسني نابرت عايز خيزلو so نغزل انت ايبل جبت انت يتمدل no رسالتي هنا للأثيوبيين رسالتي هنا للإثيوبيين ይላል ምን ማለት ነው عبد الفتاح السيسي دمص ነው አሁን የሰማችሁት ይህ መልእክቴ ለኢትዮጵያውያኖች ነው ኦኬ እና ወይም አሸርቱ ኢለይሂም እንደማለት ነው ወይም አርሰልቱ ለሁም ይሄንን ሐሳቤን ለኢትዮጵያኖቹ በተለያየ አይነት መልኩ ጠቁሚያቸዋለሁ እና አሁንም ያው የጠቆምኳቸው ነው ወይም so እዚ በዓሉ ሼር ገይር ወክሳ ክንደ ወላ ባለም የም ገይረሞ ግብጺ ናይኒል እንትሕር ኮይኑ ንነፍሱ ከፍ ግብጻዊ በቀሊሉ ከምዚ ኢትዮጵያውያን በመብዛሕቲ ግዜ ሓደ ዝገብሮም እንታይ ሓይሉ ኣሎ ኢና ንብል ኤርትራ ኣብ ደገ ባሕሪ ናይ ዓሰብ ገለ ክበሃሉ ከለዉ ዳርጋ ኣብ ሓደ መድረኽ ክመፅኦም ዝፍትኑ እዮም ዝበሃሉ ግብፃውያን ድማ ናይ ኒል ጉዳይ ንኩሎም ኣብ ሓደ መስመር ይደምፆ
كل تهزبي كاب نيل زتقام بمايديو بحرشادي بمقبي يفلطوا نيل مالت نفسه كف قبصاوي زتنكف ارستي ስለዚህ አልሲሲ ተቀባልነት ክረክብ ደገፍ ክረክብ ኣብ ስልጣን ንክቅፅል ተኮይኑ እዚ ጉዳይ ናይ ኒል መፍትሒ ገብረሎም ኣሎ ጉዳይ ናይ ኒል ድማ ሓንቲ ሃገርያ ትቆፃፀር እሳ ድማ ኢትዮጵያ ትበሃል ኢትዮጵያ ትበሃል ሃገር ግን ናይ ኒል ጥራይ ኮነ ትቆፃፀር ዘላ ናብ በርበራ እንድሕራትያ እዚኣ ስምዕዋ ሕጂ እዚ ኣብዚያ ትመፅእ እዛ ቪድዮ እዚኣ ኣብ ድራር ፎር ኣፍሪካ ናተይ ኣብዚ ቻነል ትሕትሪዎ ዘለኹም ኣብኡ ሪድያ ኣለኹ ፕሊዝ ከይትኩም ራይዋ ብምላ ንሽተይ ክፋል ጥራይ ዘስማዓኩም ዘለኹ ኣብ ድራር ፎር ኣፍሪካ ዝብል ኣብዚ ድራር ፎር ኣፍሪካ ዝብል ሳብስክራይብ ግበሩ ኣወላትኩም ነቲ እንግሊሽ ኦዲየንስ ብዙሕ ሰብ ሪዋ ብዙሕ ሰብ ኮሜንት ጽሒፍላ ኣለዉ ብዙሕ ኣርጊ ክትዕዩ ዘለውን at least in the BRICS, or are they in the process? The last time I checked, I think they were in the process of joining the BRICS, or they've already been enrolled. Well, Ethiopia has joined the BRICS. It has joined finally, yes. So it's part of the BRICS together with Egypt. Those are the two African countries that have joined South Africa, making the three African countries in the BRICS. So that die is cast. I mean, let's finish. There's a done deal. Now, the East African community, I don't think Ethiopia has been eager to join the East African community the way Somalia had. If it was, Somalia would have joined the East African community a long time ago. So it want to be an independent power in the Horn, but with close relationship with possibly the East African community and so on. But in its own economics, it doesn't want to open up for either the East African community or its members. It runs a very closed economy to the best of my knowledge. And I'm talking about living there for over 5 years as a resident of Ethiopia. ሕጂ እንታይ ዝብል ዘሎ ብሓፈሻ ጉዳይ ናይ ብሪክስ ብዙሕ ግዜ ከም ፅዎ ከለዉ ክልትኤን ሃገራት ግብፂ ይኹን ኢትዮጵያ ናብ ብሪክስ ኣትየን ኣለዋ ስለዚ ክልትኤን ኣካል ናይ ብሪክስ እየን ክልትኤን ድማ ምስ ቻይና ፅቡቅ ዝምድና ዘለወን እየን ምስ ራሻ ፅቡቅ ዝምድና ኣለወን ምስ ኣሜሪካ ሓደ ዓይነት ዲፕሎማስያዊ ኣካይዳ ኣለዎም እቲ ፀገም ግን ግብፂ ኣብ ኩሉ ትበልፃን ኣሜሪካ ምስ ራሻ ዘሎ ዝምድና ናይ ግብፂ ይበልፅ ካብ ናይ ኢትዮጵያ ምስ ቻይና ዘሎ ርክብ ናይ ግብፂ ይበፅሕ ምክንያቱ ቻይና ኣብ ንግድናታ ብቀይሕ ባሕሪ ሓሊፉ ናብ ኤውሮፓ እዩ ዝኸይድ ናብ ኣሜሪካ ስለዚ ስዊስ ካናል ብጣዕሚ ዘገድሶም ንቻይና ቻይና ድማ ኣብ ንግዲ ዝምርኮስ ሃገር እዩ ስለዚ ንቻይና ኣብ ግብፂ ብዙሕ ገንዘብ እያ ኢንቨስት ትገብር ዘላ ቢልዮንስ እያ ኢንቨስት ትገብር ዘላ ንትፅዕቲ ቅርፂ ናይቲ ነገር ንግብፂ ንምሕጓስ ወይ ምስ ግብፂ ፅቡቅ ዝምድና ክህልዎም እዮም ደልዩ 80 ሚልዮን ህዝቢ ስለዝኾነ ድማ ዓብ ዕዳጋ ስለዝኾነ ኣገዳስነት ኣለዎ ከምኡ ድማ ኣሜሪካ ድማ ኣብ ክልትኤን እያ ትግደስ ግን ቀንዲ ናብ ግብፂ እያ ትግደስ ስለዚ ኣብተን ዓበይቲ ሱፐር ፓወርስ ናይ ዓለምና ግብፂ ኩሉ ግዜ ቀዳምነት ኣለዋ ናው እቲ ካልኣይ ጌም ኣብ ዝፃወቶ ዘሎ ናይ ሶማሊላንድ ንግብፂ ብኸመይ ክፀልዋ እዩ ስለምንታይ ድማ ግብፂ ካውንተር ስጉምቲ ክትወስድ ትግደድ ኣላ ኣብዚያ ስምዕዋ Now, I think what need to be put in very, very good context is why this dispute. Now, Ethiopia has access to more than 10 ports in Eastern Africa, in the Red Sea and the Indian Ocean. And you can count them. It has access to Djibouti, where it has even built a 720-kilometer speed railway, which is the only electric railway, I think, in Africa of that length. Meaning it has invested heavily to access the port. And there is no issue about its access to the port of Djibouti. That's not in question. Two, it has access to the port of Beira and Hargeisa. In fact, in Beira it has, is it Barbera? In Barbera, it has 30% share. 19%. 19% of the shares. I think it was negotiating for that. Now it has 19% of the shares, meaning it can access. It has access to a port in Puntland at the far end. It has access to a port in every of the 6 Somali regional states. Then it has access to Port Sudan. In Kenya, it has access to Ramu as part of an agreement that is already done and investment done. So the problem with Ethiopia, it has nothing to do with access to the sea. It has everything to do with the intention or the ambition to build a the largest naval power in the Horn. And you cannot have a navy if you don't have access to the sea. سنتاي زبل زلو إثيوبيا كم أب زبل زلو أفتح بحرية لنا أبي كنت باينا أبز حزب لنا كل خلو أبكون الناس تمركزة أب حق استمركزة كم زي كوني زين أجر زلو أنتي مالتي يزبل زلو إثيوبيا نفشو عطو زاخلا ودبات نختك مثلا لوا بجبتي بزح إنفستمنت جبرت له من قد بابور زلو أفتح بحر لوا أبر برا خدت كم تخليها أبونتلاند زبالة بسوماليا خدت كم تخل أب كينيا خدت كم تخل لموز بحال ديو قال أبو قبل ما أبورت السودان خدت كم تخل بسير تراون هاي تقصوني جن بسير تراون خدت كم تخل ناي أفتح بحري نختك كم سأجمع بالله انتهي زاد اليوم زلو وتحضر أو بيزي زاد اليوم زلو
ወታደራዊ ቤዝ ናቶም ዘድልዮም ዘሎ ድማ ብፍላይ ድማ ኣብ በርበራ ዝግበር ዘሎ ወታደራዊ ቤዝ ንግብፂ ብኸመይ ፀልዋ እዮም ዝዛረቡ ዘለው ሕጂ እቲ ወታደራዊ ምድላው ናብ ግብፂ ብዙሕ ከም ዘፍርሖም ዘሎ ሶማልያ ናብኦም ተኣቱ ከም ዘላ ይርዩ ኣለዉ እዚ ከዓ ሓደ ካብቲ ዓብ ስጋኣት ዝፈጥረሎም ዘሎ ኣርእስቲ ምዃኑ እዩ ዝንገር እሞ እንታይ እዮም ክገብሩ ዘሎም እሳቶም ክበል ሓንቲ ድዮም ከይገበሩ ስቕ ክብሉ ክትብል ትኽእል ኢኻ no there are many options ንኢትዮጵያ እውን ክገብሩ Ethiopia signed with Somalia's breakaway region Somaliland in January. Under the deal, Ethiopia would gain access to Somaliland's port, and in return, it agreed to become the first nation to recognize Somaliland as an independent nation. Somalia called this deal as an attack on its sovereignty. Since the deal was signed, Somalia has drawn closer to Ethiopia's other rival, Egypt. Egypt and Ethiopia are also at odds for years. Now, over the Addis Ababa construction of a vast hydro dam on the headwaters of the Nile River. ሕጂ እንታይ እዩ እቲ እዚ ጉዳይ ዓቢ ዝኸዶ ዝነበረ ኦልሬዲ ሓደ ረቂቕ ህልኽ ዝነበሮም ክልተ ሓይልታት ቀደም ነዚ ጉዳይ ናይ ኒል ብኸመይ መንገዲ እያ ግብፂ ትምክቶ ነይራ መሲልኩም ብመንገዲ ናይ ሱዳን ጌራ ብሱዳን ጌራ እያ ትመፅእ ነይራ ምክንያቱ እቲ ግድብ ዝበሃል ወይ ከዓ ኣባይ ዝበሃል ዘሎ ዋላ እቲ ናይ ኢትዮጵያ ተሓሳስባ እውን ጥዑይ ኣይኮነን እንድዩ ኣበዮም ገይሮሞ ዘሎ መሲልኩም 30 ኪሎ ሜትር ካብ ዶብ ናይ ሱዳን 30 ኪሎ ሜትር ካብ ዶብ ናይ ሱዳን ይርሕቁ ዘሎ እቲ ዶብ ስለዚ ብዝኾነ ይኹን ኣብ መሬት ሱዳን ኮንካ ተኪስካ በካ ተብሎ ትኽእል ማለት እዩ ግን ከብሎኻ ኣይክእሉን እዮም ተቢሎሞ ትማይ ናብኦም ክመፅእ ስለ ዝኾነ they will have a problem they will have another problem so እንታይ ኢና ንርኢ ዘለና ኣብዚ ጉዳይ እዚ ሓደ ፅላለ ዝመልኦ ኩነታት ኣካይዳ ኢና ንርኢ ዘለና ኣብዚ ጉዳይ እዚ ሕጂ እንታይ እዩ እዚ ጉዳይ እዚ ንግብፂ ኣብዚ እዋን እዚ ንሶማልያ ከኣቱ ገዲድዎም ዘሎ እቲ ናይ ዲጋ ጉዳይ ጥራይ ኣይኮነን ምክንያቱ እቲ ዲጋ ሓደ ኦልሬዲ ነብሱ ዝኸኣለ ስጉምቲ መፍትሒ ሲኖምሉ ዘለዎ ሽግር ግድል ኮይንዎም ከሎ እቲ ካልኣይ ስጉምቲ ካልኣይቲ ክፋል ናይቲ ንግብፂ ብኩሉ ሓይሊ ናብ ሶማልያ ኣትያ ነቲ ኩነታት ክትምዝምዞ ዝግድዳ ዘሎ እዚ እዩ ሕጂ ስምዑ as part of an agreement that is already done and investment done. So the problem with Ethiopia, it has nothing to do with access to the sea. It has everything to do with the intention or the ambition to build a the largest naval power in the Horn. And you cannot have a navy if you don't have access to the sea. And no country will allow you to use its port for its naval purposes. So that is the dilemma that catches Prime Minister Abiy. So Abiy ኣብ ደገ ባሕሪ ኖርማል ንግዲ ንክገብረሉ ዘይኮነ ዝደሊ ዘሎ ወታደራዊ ሓይሊ ክገብረሉ ዝደሊ ዘሎ ቤዝ ዝደሊ ነይሩ ዝኾነት ሃገር ድማ ክትበካይ ትደልን እያ ልውላውነታ ክብሪ ናይ ሃገራት ዘለዎ ሃገር ልውላውነታ ተኽብር ሃገር ካልእ ናይ ፀላኢ ሓይሊ መፅኡ ኣፅዋራታዊ ክገብር ኣይተፍቅድን እያ ኩሎም ኣይኮኑ ከምኡ ዝገብሩ ጅቡቲሲ ነቶም ኩሎም ሓይልታት ሂባቶም ኣላ እንድያ ጅቡቲ is a special case ከምኡ ክትብል ትኽእል ኢኻ ካልኣይ ድማ እቶም ካልኦት ሃገራት ከፍ ኢሎም እዮም ዝጥቀሙ ዘለዉ ኢትዮጵያ ክትከፍል ኣይደልን እያ ዘላ that's another problem እንካ ንሃባንያ ትብል ዘላ እምበር ክኸፍል እየ እውን ኣይትብልን እያ ዘላ መፂኻ ካብቲ ኤርላይንስ ናተይ ድዩ ወላ ካብ ገለ ናተይ ገለ እያ ትብል ዘላ ስለዚ ከምኡ ክረኽቡ ድዮም ኣይረኽቡን ሕጂ እዚኣ ሕጂ ዝጠቕሳ ሓንቲ ነጥብላቶ ብዚ He needs a navy and no country can allow. The last time Ethiopia had a navy was in Assab, which is in Asimala. So that is the context in which in November last year, Abiy announced with no contradiction that Ethiopia will have a port, access to the sea. They're not talking about having access to the port where you can do your business. Access to the sea peacefully or by war. That he made very, very clear. Now, when you look at the part of Somalia he has annexed, it is not Berbera. It is actually a corridor between Djibouti and itself, which is 20 kilometers, which is the shortest distance from Ethiopia to the sea. It is about 80 kilometers. From the Ethiopian border, the tip, when you look at the Ogaden region, that tip to the Red Sea. And that area is very strategic because it is the entry point to the Red Sea. So it means that the moment Ethiopia builds its naval base there, it will control and determine who enters and who doesn't enter the Gulf of Aden into the Red Sea. And that is what has set feelers in Egypt. Egypt is cornered twice. እዚኣ እታ ፖይንት ሰሚዕኩም አንተ ኮይንኩም እቲ ናይ ኣብ በርበራ ክትገብሮ ትኽእል ሓይሊ ባሕሪ ናይ ኢትዮጵያ ሓያል ወታደራዊ ዓቕሚ እንድሕር ሃኒፃ ኣብ ቀይሕ ባሕሪ በቲ በህንዳዊ ውቅያኖስ መፅኡ መን ናብ ቀይሕ ባሕሪ ኣቱ መን ኣይኣቱ ንምቁፅፃር ኣብ ሓይሊ ክባ እዩ ስለዚ ግብፂ ወላ እኳ በቲ ስዊስ ካናል ክቋፀር ክእል እያ ትብል እንተላ ብቀይሕ ባሕሪ ዝኣቱ መጀመርያ ግን እንድሕሪ ኢትዮጵያ ክትቋፀሮ ጀሚራ በቲ ብኒል ጌራ ትቋፀሮም ኣላ በዚ ድማ ከም ብሓድሽ ብኣፍ ደገ ባሕሪ ጌራ ስለዚ ናብ ሶማሊላንድ ኢትዮጵያ እንድሕር ኣትያ ንግብፂ እንታይ ኮይኑ ይስምዖም ኣሎ
ክልተ ግዜ ክሕነቁ ምዃኖም ይተረዲዎም ዘሎ ክልተ ግዜ መዋጥር ክትገብረሎም ምዃና ብክልተ መንገዲ ክትሓንቆም ከም ትኽእል ስለዚ ግብፂ ዕድል ክልዎም ኣይኮነን አንጻር ኢትዮጵያ ነዚኦም ድማ ናብ ሶማልያ ዝጓየዩ ዘለው ምጉያይ ከዓ ኖርማል ምጉያይ ኣይኮነን ኣብዚ ስምዑ ሕጂ listen okay maybe ጽኑዕ ክደግመልኩም እየ ምናልባት እታ ቪድዮ ኣይትሰርሕናላ let's listen ቲ ምጉያይ ኖርማል ምጉያይ ኣይኮነ ዝጎዩ ዘለው So today's story is that Egypt has sent hundreds of weapons, arms to Somalia following a security deal that they signed. እዚ ኣብ ሮይተርስ ወፂኡ ዝነበረ ሓበሬታ እዩ እንታይ ይብላ ኣሎ ግብፂ ብዙሕ ሰራዊትን ኣፅዋርን ናብ ሶማልያ ትልኽ ከም ዘላ እዩ ዝገልጽ ዘሎ ዋሽንግተን ፖስት ኣውፂኡ ነይሩ ካልኦት ኩሎም ዓበይቲ ፓብሊኬሽንስ እውን ነዚ ሓበሬታ ዝውፅኦም ነይሮም ኢትዮጵያ ድማ ተጉርዕ ዘላ ትስንብት ዘላ ካብ ዜሮ ተበጊሳ ኣይኮነትን ዳርጋ ኣብያት ዝዓይነት እያ ትገብር ዘላ እዚ ኣካይዳ እዚ ንኢትዮጵያ ዓብ ስጋት ክፈጥር ዝኽእል እዩ ምክንያቱ ግብፂ ናይ ኢትዮጵያ ስጋት ክሳዕ ክንደይ ስጋት ከም ዘለዎም ይፈልጥዮም ኢትዮጵያ ኤርትራ ፀላይትና ዶ ሶማልያ ፀላይትና ክብሉ ከለዉ ነው ሲሪየስ ፀላይናቶም ንውድቀት ናይ ኢትዮጵያ ለይትን መዓልትን ክትሓልም ትኽእል ግብፂ ይፈልጥዮም እዚ ምክንያቱ ኒል ሂወቶም ኢልና ካልኣይ ሂወቶም ድማ ቀይ ባሕሪ እዩ ስዊስ ካናል እዩ 9 ቢልዮን 10 ቢልዮን ዓመት እዩ ዝእትወሎም ስለዚ ብኒል ንነፍስ ወከፍ ሰብ ክትንክፈ ከላ በቲ ቀይ ባሕሪ ድማ ንነፍስ ወከፍ ቁጠባናቶም ክትንክፈ ስለዚ ኣብ ኢትዮጵያ ዘሎ ኩነታት ንምቕያር ወይ እውን ናይ ኢትዮጵያ ጉዳይ ካልእ ድማ ብዙሕ ግዜ ገሊፀልኩም ኣለኹ ኢትዮጵያ ኣብዚ እዋን እዚ ኣብ ዝደኸመትሉ ደረጃ እያ ዘላ ካብ ሓደ ዓብ ኩናት ናይ ትግራይ ናብ ኣምሓራ ናብ ኦሮሚያ ብብዙሕ ተመቃቂላ ዘላ ነዚ ሓጓፍ ዝተጠቂሞም ድማ እቶም ሶማል እቶም ግብፃውያን ንግብፂ ንኢትዮጵያ ንምውዳቅ ኩሉ ዝከኣሎም ክገብሩ ምዃኖም እዮም ዝንገሩ ስለዚ እዚ ጉዳይ እዚ ስለ ዝፈለጡ ግብፂ ናብ ሶማልያ ይኣትውለው እቲ ወታደራዊ ዓቕምናቶም ድማ ክሃንፁ ንኢትዮጵያ ድማ ኣብ ውሽጣዊ ጉዳያት እዮም ከብልዋ ከም ዝደልዩ ዘሎ ተረዲቦም ኣሎ ኢትዮጵያ ድማ ብግድያ ትገብሮ ዘላ ኣብዚያ እስክንስማ ግብጽ በኢትዮጵያ ጉዳይ ከአንዲት የሰሜን አፍሪካ አጎራባች ሀገር ጋር ፍጥጫ ውስጥ መግባቷ ተሰምቷል። ኢትዮጵያና ሞሮኮ ወታደራዊ ስምምነት መፈራረማቸውን ተከትሎ ካይሮ ራባት ላይ ቁጣ አሰምታለች። አፍሪካ ቀንድ መታ ኢትዮጵያን ለማስጨነቅ የሞከረችው ካይሮ እሳትን በእሳት እንዲሉ በቅርቧ ባለች የሰሜን አፍሪካ ሀገር ኢትዮጵያ ያላሰበችውን ስጋት ደቅናባታለች። በዚህም አብዱልፈታህ አልሲሲ ጭንቀት ውስጥ ገብተዋል። ኢትዮጵያና ሞሮኮ ትላንት ያደረጉትን የወታደራዊ ትብብር ስምምነት ተከትሎ ግብጽ ከጎረቤት ሰሜን አፍሪካዊቱ ሀገር ሞሮኮ ጋር አዲስ ጂኦፖለቲካዊ ግጭት ውስጥ ገብታለች። ኢትዮጵያ በአፍሪካ ቀንድ ያላትን ተጽዕኖ ማስቆም ላይ ትኩረት ያደረገችው ካይሮ አሁን እዛው ብዙም ሳይርቅ ቅርብ ከሆነችው ሞሮኮ ጋር ያልተጠበቀ ዲፕሎማሲያዊ ፍጥጫ ገጥሟታል። ይህም የግብፁን ፕሬዝዳንት አብዱልፈታህ አልሲሲን ከምዕራብ አቅጣጫ ሊመጣ ከሚችሉ አዲስ ስጋት ጋር እንዲታገሉ አድርጓል። የሞሮኮ የዜና ወኪል እንደዘገበው በራባት የቀናት ይፋዊ የሥራ ጉብኝት እያደረጉ ያሉት የኢትዮጵያ ብሔራዊ መከላከያ ሰራዊት ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ከሞሮኮ አቻቸው ሕጂ እዚ ማለት ስጉምቲ እንዲኻ ክትብሎ ግን kind of joke ማለት ነዚ ሕጂ ዘሎ ቴንሽንስ ወላ ሓንቲ ኣበርክቶ ክህልዎ ዝኽእል ነገር ኣይኮነን ኢትዮጵያ ናብ ሞሮኮ ኸይዳ ንምስ ናይ ሞሮኮ ወታደራዊ ሓለፍቲ ሓደ ስምምዕ ገይራ ኣላ እዚ ሞሮኮ ንግብፂ እንታይ እያ ክትገብራ ወይ እውን እንታይ ዘራኽባ ኣለዎ ኦፍኮርስ ክልቲአን ሃገራት ናይ ዓረብ እየን ስለዚ ሞሮኮ ምስ ግብፂ ዘበኣስ ብሰንኪ ኢትዮጵያ ክህልዋ ኣይክእልኒ ካልእ ረብሓታት ኣለዎም ገለበለ መዳወብቲ ይኮናን እዘን ሃገራት እዚኣተን ርሑቕ ዝኾነ ምፍልላይ ዘለወን እየን ስለዚ ናብ ሞሮኮ ኸይዳ ኣላ ኦኬ it's a deal but ኢትዮጵያን ከምዚ ሓደ ዓብዪ ሓገዝ ዝረኸቡ ነው the biggest problem ኢትዮጵያ ረኺባቶ ዘላ እዚ ግብፂ ናብ ሶማልያ እትያ ሰራዊት ተእቱ ስለ ዘላ እዩ እዚ ከም ሓደ ኮንዶ ኾንገለ መፍትሒ ይኾነና ዝዓይነቱ ስጉምቲ እዮም ዝወስዱ ዘለዉ እቲ ፀገም ኣንጻር ኤርትራ እንተዝኸውን ነይሩ ኢትዮጵያ ትገብሮ ዘላ ብዙሕ ደገፍ መረኸበት ነይራ ኢትዮጵያ ቀንዲ ንኢትዮጵያውያን ሕርር ኣቢልዎም ዘሎ እንታይ ፈሊጥኩም ኣለዎ አንጻር ኤርትራ እንተዝኾኑ ነይሩ ኩላቶም በብተራ ኣጆኹም ምሳኹም ኣለና ንበልዎም አንጻር ግብፂ ማንም ዝሕግዞም የለን they know that ታውን ክትሕግዞም ትኽእል ኮይና ተሪፋ ኢማራት ድማ ረብሓ ስለ ዘለዎ እምበር ካልእ ሃገር አንጻር ግብፂ ንኢትዮጵያ ክሕግዝ ዝመርፅ ሃገር የለን ብፍላይ ኣብ ንግዲ ዘተኮረ ሃገር ረብሓ ዘለዎ ብንግዲ እንድሕር ኮይኑ አንጻር ግብፂ ንኢትዮጵያ ክሕግዝ ኣይክእልን ሓደ ግብፂ ኣነ ንምንባረ እየ ዝቃለስ ዘለኹ ወይ ረብሓ ኒል ንዓይ ንምንባር ወሳኒ ኤግዚስተንሻል ሕቶ እዮም ዝብሉ ዘሎ ኢትዮጵያ ግን ከምኡ ኢላ ንዓለም ክትእምን ኣይትኽእል እያ ኣብቲ ገባሕሪ ትጥቀማ ኣላ እቲ ቁጠባ ናታ እውን እኮ ብጅቡትና ተጠቀመት ይዓብይ ዘሎ ስለዚ ብሰላማዊ መንገዲ ኣብቲ ገባሕሪ ክትረኽበሉ ትኽእል መንገዲ ኣሎ
ስለዚህ እቲ ናይ ግብፂ ሕቶ ናይ ሶማልያ ናይ ኢትዮጵያ ሕቶ ነንበይኑ ስለዝኾነ ኣብ ኢንተርናሽናል ባይታ ይኹን ኣብ ካልእ ደገፍ ኩሉ ግዜ ግብፂ ልዕሊ ኢትዮጵያ ክትረክብ ከም ትኽእል እዩ ስለዚ ኢትዮጵያ ክገብርዎ ዝኽእሉ የብሎምን ንሓያል ፍጠረሉ ሓያል ስለዝኾኑ ይኮኑን ነገር ስለዝደልዩ ዝነበሩ ኣብቲ ጎረቤት እቲ ኣብ ጎረቤት ኢትዮጵያ ዘለዋ ሃገራት ኩለን ሃገራት ብኢትዮጵያ ሽግር ከም ዘለወን እየን ሱዳን ምስ ኢትዮጵያ ሽግር ነይሩ ኣብ ቀደም ኤርትራ ምግላፅ የድልዮን ይሱ ጅቡቲ ካብ ኢትዮጵያ ብጣዕሚ እዮም ዝረብሑ ግን ስጋት ኣለዎም ድሮ እዚ ኣብይ ኣሕመድ ኣብ ደገ ባሕሪ ደልየ ምስ በሉ ቀዳሞት ካብቶም መሬትና ይኹን ባሕርና ሉላውነትና በፍጹም ዝድፈር ኣይኮነ ኢሎም መልሲ ዝሃቡ ጅቡቲ እዮም ነይሩ ሶማልያ ናይ ወትሪ ስጋቶም ሰሚዖም ኬንያ ድማ ትሰምዖም ፀኒሕኩም ንዓና እውን ስጋት እዩ መግለፂ ክነውፅእ ኣለና እዮም ዝብሉ ዘሎ ስለዚ ኤቭሪባዲ ካብ ኢትዮጵያ ስጋት ኣለዎ እዚ ኣብ ግምት ምእታው እቲ ዝኸድዎ ዘሎ መንገዲ ሕጂ ኣብዚ ንስማዓዮ እዚ ምስ ብዲፕሎማስያዊ ዓይኒ ፀቕጢ ንምፍጣር ዝገበርዎ ስጉምቲ ክኸውን ይኽእል ናይ ጂኦፖለቲካ ግን ንግብፂ ክሳዕ ክንዱ ፀቕጢ ፈጠረላ ዝኽእል ኣይኮነን ኣብ መሬት ግን እንታይ ይገብር ኣለዉ እዚኣ ስምዋ እስኪ ሚዲያ መነጋገሪያ የሆነ ጉዳይ ኢትዮጵያ በድንበራችን አካባቢ ትልቅ የጦር ሰፈር ልትገነባ ነው የሚል ነው። በርከት ያሉ የሶማሌ ሚዲያዎች ዛሬ እንደዘገቡት ኢትዮጵያ የምትገነባው የጦር ሰፈር ጎዴ ነው። ጎዴ እንደምታውቁት ለሶማሌ ድንበር ቅርብ እንደሆነ አስታውቀዋል። ባለፈው ሳምንት ከበለደወይኒ በ50 ኪሎ ሜትር ርቀት ላይ በሚገኘው ፈርፈር ወረዳ ውስጥ ከሶማሊያ የሚወጡ የኢትዮጵያ ወታደሮችን ለመቀበል የሚያስችል ጊዜያዊ የጦር ሰፈር ተመስርቶ እንደነበር ሚዲያዎቹ ገልጸው እንታይም ዘሎ እቲ ዘገርም ክፋል ኣብ ሶሻል ሚድያ ናይ ሶማልያ ዝገብርዎ ዘለው ፅላለ ዲ ዋላ እታ ክትብሎ ትኽእል ሓደ ካብቲ ዝብልዎ ዘለው እዚ ከምዚ ዓይነት ቪድዮታት ብብዝሒ እዩ ሼር ዝገብሩ ዘለው ሶማላውያን እንተ ሓቢርና ኢትዮጵያ ምሳና ወላ ሓንቲ ቻንስ የብላን ዝብል መረዳእታ ከም ዘለዎም ከምዚ ዓይነት ብፍሉይ ከመይ ጌርና ሕብረት ንገብር ከመይ ጌርና ሓቢርና ጉዳይና ንፈትሕ ብዝብል መንገዲ እዮም ባይ ዘ ወይ ሶማልያ እንተተዓዊቶም ዝደልይዎ ዘለዉ ካልእ ኣርስቲ እዩ ከምቲ ድሌታት ናቶም ተኮይኑ ነቲ ሃገሮም ጥራይ ዘይኮነስ ነቲ ሶማሌ ነቲ ክልል ሶማልያ ዝበሃል ኣካል ናይ ኢትዮጵያ ክወስድዎ እውን ከም ዝደልዩ እዩ ዝረአ እዚ እቲ ናይ ሶማልያ ኣምቢሽን እውን ካልእ ኣርስቲ እዩ እቲ ኩሎም ሶማልያውያን ከምዚ ዓይነት ርእቶን ሓሳብን ኣለዎም ማለት ኣይኮነን ሚኒስትር ጉዳያት ወፃኢ ናይ ኢትዮጵያ ብዛዕባ እዚ ብእንግሊሽ እውን ፕሬስ ሪሊዝ ገይሩ ነይሩ and reclaim lost opportunities for shared growth. At the regional level, Ethiopia, and as I mentioned earlier, chose not to respond in the same manner when it was attacked in recent communication and press conference by certain, I would underline certain, Somali government officials, as well as those hostile forces bent on exploiting every sense of opportunity to destabilize the region. Their hostile rhetoric and threats will not discourage Ethiopia from its commitment to peace. ሕጂ እቲ ናይ ኢትዮጵያ ሚኒስትር ጉዳያት ወፃኢ ዝዛረበ ዘሎ ኢትዮጵያ ብዲፕሎማስያዊ መንገዲ ክትፈትሖ ከም ትፍትን ደላ እንታይ እቲ ዲፕሎማስያዊ መንገዲ ዝብሎ ዘሎ ከዓ ንጹር ኣይኮነን ዲፕሎማስያዊ መንገዲ ማለት ክልቴኻ ይህን መባል እዩ ኣብ ትርኩ ከይዶም ነይሮም ኣብ ትርኩ ድማ ሶማልያ ንሕና ሉላውነትና ኣይነደፍርን ኢና ፍልስቶፕ እዚ ስምምዕ ክንገብር ተኮይና ሉላውነትና ከተኸብር ኣለዋ ኢትዮጵያ ኣብ ደገ ባሕሪ ተደልያ ምስቲ መንግስቲ ናይ ፈደራል ክትዘራረብ ኣለዋ እንተዘየለ ምስ ፈደራል ጌራ ምስ ሶማሊላንድ ጌራቶ ዘሎ ቀቡል ኣይኮነን ስለዚ ካብ ናይ ቱርኪ ዋዕላ ስምምዕ ስለዘይ ተሰማምዑ እዩ ናይ ግብፂ ናብ ናይ ፕሬዚደንት ናይ ሶማልያ ንግብፂ ከይዱ ኢሚዲየትሊ ኣብ ውሽጢ ሒደት መዓልታት እዚ ስጉምቲ እዚ ክውሰድ ተኻኢሉን ሰራዊት ናይ ግብፂ ናብ ሶማልያ ዝተራየን ስለዚ እዚ ሕጂ ተገይሩ ዘሎ ክንምንታይ ንሕና ሽግርና ክንፈትሕ እንደለና ዶ ብላብላ ዶ ዝብልዎ ዘሎ ለውጢ ከምፃ ኣለዎም ከምዘይክል ንፁር ኮይንዎም ኣሎም and this is the problem at the same time ካብ ከይወፃና ድማ ሶማልያ 4 ሄሊኮፕተራት ካብ ጥልያን ከም ዝሸመተት ሓገዝ ተዋሂባ እዩ ዝብል ነይሩ ግን ካብ ሶማልያ ከም ዝገዝአት ካብ ጥልያን ገዚኣ ከም ዘምፀት ዝገልፅ ሓበሬታ እውን ወፂኡ ኣሎ ስለዚ በዚ ሓይሊ ናይ ሄሊኮፕተራት ናታ ከተዕዝዝ ከላ በቲ ድማ ናይ ግብፂ ናይ ምድሪ ኣፅዋራት ይወሃባ ከም ዘሎ እዩ ዝነገር ዘሎ ገለ ካብቶም ፕሮሚነንት activists ናይ ሶማልያ እንታይ ክብሉ ሰምዐ ኩሎም ቶም ዩኤን ዘለዎ ናይ ኢትዮጵያ ይኹን ካልኦት ሃገራት ወፂኦም ንዓና ዘርብሑና ንዓና ዝሓልዩልና ብፍላይ ድማ ናይ ኤርትራ ሰራዊት ከም ዓቃብ ሰላም ኮይኑ ናብ ሶማልያ እንተዝኣቱ ክሳዕ ክንደይ ፅቡቕ ነይሩ ዝብሉ ሰሚዐ ኣሎ ከምኡ ኢሎም ፅሒፎም ኣሎ ብዙሓት ስለዚ ዝኻ እንታይ እዩ ኤርትራ ክሳዕ ክንደይ ኣወንታዊ ፅልዋ ኣብቲ ዞባ ከም ዘለዋ ብሱዳን ክሳዕ ክንደይ ክብሪ ይወሃባ ኣሎ ኤርትራ ብሶማልያ ዝወሃባ ዘሎ ክብሪ ስለምንታይ ሃገራት ኣብቲ ቀንዲ ሽግር ምስ ወደቃየን ናይ ኤርትራ ስእሊ ዝፈልጥዎ ዘለዋ ኢትዮጵያ ትማሊ ኣብይ ኣሕመድ እንታይ ዝብል ነይሩ ተጋሩ ክጭፍጭፍዎ ከለዉ ከም ኤርትራ ጥዑይ መንግስቲ የለን እዩ ዝብል ነይሩ
መንግስቲ ኤርትራ ናብዚ ዞባዚ ሰላምን ርግኣትን ዝደሊ ቀዳማይ መንግስቲ ናይ ኤርትራ ይዝብል ነይሩ ዝክሮ እንደርኮንኩም ስለዚ ኩላቶም ሽግር ሱዳን ትማሊ በራዕራ ይብሉ ነይሮም ሃገሮም ፋፋም ሳተወትሎም ታንኮ ቀንዕቲ ሃገር ኣብዚ ዞባ ኤርትራ ጥራዮም ኢሎም ሶማልያ ከምኡ ኣብቲ ገዳና ኤርትራ ተሳቲፎም ነይሮም እዮም ታንኮ ሓልዮ ዘለዋ ኣብቲ ዞባ ድማ ኤርትራ እዮም ዝብሉ ዘለዉ ኩላቶም ኣብቲ ዞባ እታ ትክክለኛ ዕላማ ሒዛ ትቃለስ ሃገር ኤርትራ ምዃና ኣብ ግዜ ሽግሮም ይዛረቡ ተጋሩ እውን እንትኾኑ ኣብ ዝተፈላለየ ኣጋጣሚ ነዛ ዝብላ ዘለና ዘረባ ክዛረብዋ ሰሚዕና ኣለና ሕጂ ኣብቲ ካልእ ክፋል ናይ ኢትዮጵያ ድማ ክንሰግር ማዓት ነገር ስለ ዘሎ ሓደ ካብቲ ዝበሃል ዘሎ እዚ እዩ ተራ የአካባቢ የክልል ግጭት አይሆንም ፉል ፍሌጅድ ጦርነት ነው የሚሆነው ድንበሩ አይታወቅም አሁን ባለው የአካባቢ ኃይሎች ጣርቃ ገብነት ያለው በሶሻል ሚዲያ ያለው ጦርነት እናውቀዋለን እያየነው ነው አይደለም በዚህ ጦርነት ላይ ጥይት ጨምሪበት አገራ እዚ ሓደ ካብቶም ናይ ትግራይ ኤሊት ወይ ከዓ ፖለቲከኛታት ዩሲ አብርሃይ ዝበሃል መስለኒ እንታይ ዝብል ዘሎ እቲ ኣብ ትግራይ ዘሎ ብፍላይ ኣብ ራያ ድዩ ኣብ ካልእ ዘሎ ቦታታት ዝግበር ዘሎ ነውፂ ኣብ ገለ ነጥቢ ዓብይ ውግእ ክቅየር ከም ዝኽእል እዩ ዝነግር ዘሎ ሓደ ክፋል ናይ ኢትዮጵያ እዩ ዝኻ ናብ ንሓትሕዶም እዩ ዝኻ ዝብል ዘሎ ሪጅናል ፓወርስ ገለ መለ ዝብሎ ዘሎ የስ ብዙሓት ነፂኦም ኣለዉ ኣብቲ ሓይሊ ግን ንምንታይ እዩ ዝብል ዘሎ ሕጂ ናይ ሱዳን ናይ ግብፂ ኣብቲ ዞባቲ ብቀረባ ክትሳተፍ ምጅማራ ነቲ ውሽጣዊ ጉዳይ ናይ ኢትዮጵያ ክሳዕ ክንደይ ከጓሃሮ ከም ዝኽእል ኣብዚ እዋን እዚ ብዙሓት ስጋቶም ይገልጽ ኣለዉ ሁሉም የአካባቢ ባለጌ የሚጨማለቅባት ኮማሪ ቤት ነው የምትሆነው በሶሻል ሚዲያ ሳይሆን በከላሽን ነው እርስ በርሳችን የምንበዳደለው ስለዚህ በዚህ ሂደት ታንክ ቆጥሮ መድፍ ቆጥሮ አሸንፋለሁ ብሎ በዚህ እሳት በዚህ አዳጋ በዚህ ክርቢት የሚጫወት ኃይል የትም ይኑር ዓብይ ደረጃ ውፅሓትኒ ግን ተዋና ናተይ ዝኮርዕላ ጽባሕውን ተስዋ ናይ ብሓቂ ዝኮርዕላ ታሪክ ግን ዝሓለፈ 4 ዓመት ታሪክ እዚ ኣብ ዝኾነ ይኹን መንገድን ኣሕሊፈ ክባ ይደልን ዝኾነ መፅኡ ስለ ዘጸለመን ዝቕይሮ እየ ዝብል እምነት የብለኝ ኣነ ስራሕ ገዲድ ንሰርሖ ስራሕ ናይ ማንም ፈቃድ ኣይሓተሉ بقلص تناقري ህዝብ ትግራይ ካብ ክደንን ኣነ ደዲነ ዘምጻ ዕድል ተልያ ከምጻይ ክሳብ መጨረሻ ክጽዕሪ ያው ይብሎ ፈኸራ ዘጥዕመለ እኮ ኣነ ነረ ናወጻኹት ዝፍክር ኣነ ነረ ዓቕምና ኣነ ኣብዚኣ ክሊር ክንኾን ዝግበአና ህልውናና መሊኡ ክሳብ ዝረጋገጽ ኩሉ ዓቕምና ክንዕቅብ ኣለና ናይ ጸጥታ ሓይልና ኣነ ሰራዊት እየ ዝብል ሰራዊት ክንዕቅበለና ዘስግእ ነገር ይውሉን ብሕጊ ብስርዓት ከን ክግበራ ዝግበአን ጌርና ሉዓላውነትና መሊእና ኣረጋጊጽና ኢና እዚ ክትገብር ብዓፀበ ቀለለ ናብ ግጭት ክትወ ይደልን ናይ ጸጥታ ዓቕምና ስለምንታይ ብሰላም ንውድአን ወዲና እንድሕሪ ዘይከኣል ኮይኑ ዘይነጽንሖ ከምኡ ዓይነት ነገር ተሊና እዚ ግን ንኡ ዘንጊዕኻ ንኡ ምንም ከም ዘይድሊ ቆፂርካ ክዳኑ ከይቀየርካ ዝኾነ ነገር ከይገበርካ ኩሉ ነገር ከብስተፈሕ ተሃልዩ ግዳማው ጸላቲ ዝገብርዎ ዝኾነ ይኹን ፈተነ ትሕቲ ዓቕምና ምዃኑ ክንፈልጥ ይግባእ ክብሉ ፕሬዚዳንት ጌታቸው ረዳ ሓቢሮም እቶም ፕሬዚዳንት ሓቢርና ተዘይተንቀሳቒስና ዘጋጥሙና ፈተናታት ከም ዘይንፈትሕ ግና ፈሊጥና ሓድነትና ክነጠናኽር ይግባእ ኢሎም ፕሬዚዳንት ግዚያዊ ምሕዳር ትግራይ ጌታቸው ረዳ ነዚ ዝበሉ ኣብ ከተማ ኣኽሱም ኣብ ክብረ በዓል ዓይንዋሪ ተረኺቦም ኣብ ዘሕለፍዎ መልእኽቲ ኮይኑ ኣኽሱም ፈላሜቲ ኩሉ ነገር እያ ዝበሉ ፕሬዚዳንት ጌታቸው ኣኽሱም ትግራዋይ ባህልን ትውፊትን ቅያን ታሪኽን ጥበብን ቅርስን ለዚ ኣገር ኩላ ብሰላም ቅጽል በሓሪካ ምኻድ ዘይከኣል ኩነታት ተፈጢሩ እዩ ንውድብ ረጊፁ ዝኸደ ሰብ ትፈልጡ ኣይኮንኩ ናይ ውድብ ኣሰራርሓ ንውድብ ረጊፁ እንተኮይኑ ከይዱ ኮይኑ ግን ብሰላም ዶ ምስራሕ ይከኣል በብሓላፍነትካ ማለት እዩ ስለዚህ ቅድሚያና ጸገም የለን አይኮን ከን ዘሎ አለ እዩ ግን በሰላም እናንገሩ ሕበደ ግን የለን ደጊ አነ ነው عليك ነገርኩም ብዙሕ ይሓገ ምንታይ ህዝቢ ትግራይ ሕዝቡን ክንስንቶም ኣይነስንስን ክትሓዝ ስለ ዘሎ ማለት ግን ተፈላለየ ግን ክንሓቆ
سب بشمو سوعلو بالتجوارو يحمد سي خلطه من قدي كل تخاردي تجاوب كنا تلقات تشدر نيرتا هجي سلام ممسينا إنا سلام كنا هنسينا هنا الكابل كم زي مسألة هدماتات نقدمي دبها هدماتات نقدمي تيزي وصلتنا كم زي مسألة نقدر حزب تجراي دوكلا يكون بزخنا يكون مبادئ حزب تجراي تزيد محارو تمكرو تمحير الله درعايو خابزخونا خالي حزبي خابزخونا خالي وجن انتاي كم زقاطمو أصبعوا يفلتي كابزي كوتصف إلى الله مسير فراد الباس مخنيات يقولون بزخونا يكون منقدي مسكالوت حزبيتاتنا إثيوبيا الباس مخنياتهم يقولون هذه تعملوتي داخلنا تماهرنا هنا كلنا بس تقرأ تقرأ تكون أنت فرات تماهرو كمل أجرجن حزب تقرأ كابزي الله من كرعورك كوتصف إلى الله مسير فراد الباس مخنيات يقولون مسكالوت بهراتنا إثيوبيا وين الباس مخنيات يقولون تملسنا نبتنا مجمرة تسعة ذنبرة التحساس بها ناي إثيوبيا فدرالا وسرعات بلد الله كابو طفاتي أبز قدايزي تأتينا حدا جنيا مخان فلتي كاوزاي أبزي مايكي راح استفتر فلاسفة محمد سي خلطة من قدي كل تخاردي تجاوب حدا أمونكم زلو قنسي أمونكم زلو بريتوريا زوريان أمنت نتخصص يوعدو خمس زلو فلتي سلازي نزي كما يجري يتقمل ليلو بدن بحسيو ብዙ حساب زمنكس زي كتعيشين كله أفتح سمعنا political dialogue كلتيهم حيلتاتي political وقعي مي أكيدو inclusive زغنا ناي محدرة من قستي تعيشوا يزبل يكون نبر ብዙ حساب تاع يزبل مسلكي ناب تجريس أي أتنيلو أبي أحمد نسختكم 100% حزوا يلو ويبل نعيد حق نص يكونه ترديخني فورس كم يلومي أب تجري زلوا منقستي أبي يزمر حيكونه أبي يزمر حيكونه نكمل كلنا 50 حدن واحد كأو ناي سراويت GSTS بوليتيكا ود عينت كرت زحسة منقستي تتعيشوا أوكي جن تايني يرتسم معنتي كلتي بوليتيكا وسم معنت هكايدو منقستي يتعيشوا زي زي مالتيو زي دقفني جتاچو ردا زوحاب زنبريو ابتي تنبين ديو اب تنبين ينرتي كنتات مثلا ስለዚህ ትናይ ትግራይ በበጋንታ መፍለላይ ዘንጸባርቀሉ ኩነታት ወን ከም ዝነበረ ብዙሓት ካልኦት ተዓዘብቲ ናይቲ ፖለቲካ ናይ ትግራይ ክገልጹ ይስምዑ ኣለው بوغنو دما نخالق دبرتين استوهاب خانيرو فيوني ولدت تقراي فيوني ولدت تقراي مصافك تملس دقماي مصافك تملس دقماي مصافك تملس دقماي زياتري وازلهم بوست بحب سوشيال ميديا مصطفى زبل بيج او تيوانيرو نبزح نجر كاتقلت يا تكلت ممقالات ناي تግራይ ፖለቲካ ናይ ትግራይ ኣብዚ ዋን እዚ እንታይ ይመስል ንዝብል ዶክተር ደብረጽዮን ኣብ ትሕቲኡ ዘሎ TDF ዝበሃል ሰራዊት ናይ TDF ዝብልዎ ኣብ ጎኒ ትግራይ ወይ እውን ምስ ህወሓት ወይ እውን ምስ ደብረጽዮን ከም ዘሎ እዩ ዝንገር ሽረ ብመሬት ክበሃል ክረአ ከለካ ሽረ ዝበሃል ዓድዋ ኣክሱም ዓዲግራት ዛላምበሳ ዝበሃላ ቦታታት ዓድታት ከተማታት ክትብልዎ እንትኽእሉ እዚአን ምስ ደገፍናተን ናብ ናይ ደብረጽዮንን ህወሓትን ንዑ ዘሎ ፖለቲካዊ ወገንን ንዑ ዝድግፋ ክኾና ከለዋ እቲ ካልእ ድማ ፌደራል ኣቢ ማለት እዩ ከምኡ ድማ እንድርታ ዝበሃል ራያ ዝበሃል ተንቤን ሑመራ ከምኡ ድማ ደቂ ኣርባዓ ኢሎም ማለት ደቂ ኣርባዓ ንሓመዱ ኣጋዝያን ዝበሃሉ እዚኣቶም ድማ ምልኦም ምስ ረዳ ከም ዘለዉ እዩ ዝንገር ዘሎ ኣብዚኣ እቲ ሓበሬታ ዋላ እኳ ድሩት ገይሮም እምበር ኣሜሪካ ዝያዳ እያ ምስ ጌታቸው ረዳ ዘላ እዚ ለንቀነ ኣብ ኣክሱም ተራኺቦም ዝሰዓዓምዎ እውን ምናልባት
ምናልባት እውን ኣይኮነ ርግፀኛ ውፅኢት ናይቲ ኣምባሳደር ናይ ኣሜሪካ ኣብቲ ቦታቲ መፅዩ ዝገበሮ ውፅኢት ምዃኑ እዩ ዝንገር ስለዚ ሓንቲ ኣብዚኣ እዋን እዚኣ ኩሉ ሰብ ከሰብለላ ዘለዎ እዚኣ ንእሽተይ ቪድዮ መክበኩም ዳርጋ ኣብ ምውደይ ቀሪበ ስለ ዘለኹ እቲ ፖለቲካ ነዚ ዝመስል ዘሎ ናይ ትግራይ ናይ ኢትዮጵያ ድማ ብዓብዩ ኣብ ከመይ ዝበለ ሕንፍሽፍሽ ኣትዩ ከም ዘሎ ክንሪን ክንሰምዕን ፀኒና ኤርትራ ድማ ኣብዚ እዋን እዚ ናይ ዝኾነ ይኹን ወገን ፀቅዒ ወይ ገለ ኮይና ከይኮነት መንገዲ ሒዛ ትኸይድ ዘላ ሃገር ምዃና ብኩሉ መንገዲ እናተረጋገፀ ዝኸይድ ዘሎ እዩ ሓንቲ እዚኣ ለንቀነ ምናልባት ትሪኢኹማ ትኾኑ ኢኹም ሓደ ዓብዪ ሓላፊ ናይ ዩኤን ናይ ቁጠባዊ ማሕበር ኤግዜኪቲቭ ሰክረታሪ ናይ ዩኤን ኢኮኖሚክ ሰክሽን ናይቲ ዩኤን ኣብ ኤርትራ መፅኡ ነይሩ ኣብ ሸባይት ድማ ኢንተርቪው ገይሩ ከም ዝነበረ ዝግለፅ ስለዚ ንሱ ክዛረብ ከሎ ኣብ ኤርትራ ዝረኣዮ ተመክሮ ኣብ ኤርትራ ዝረኣዮ ራእይ ናይ ምዕባለ ብጣዕሚ ከም ዝመሰጦ እዩ ዝገልፅ እዚ ሓላፊ እዚ ድማ ናይ ዩኤን እቲ ዝበለፀ እቲ ዝለዓለ ሓይሊ ናይ ቁጠባ ምዃኑን ምስ ኤርትራ ድማ ብዙሕ ክሰርሕ ከም ዝኽእልን ተስፋ ዝህብ ኩነታት ኢና ንርኢ ዘለና በዚ ኮይኑ በቲ ኤርትራ ኣብ ነፍሳ ጥራይ ተኣማሚና ክትከይድ ትኽእል ግን እዚ ንሪኦ ዘለና ኩነታት ግን ተስፋ ዝህብ እዩ ማለት ሓገዝ እንተረኸብካ ፍጹም ፀገም ዘለዎ ከም ዘይኮነ ኩልና ንፈልጥ ኢና ሓገዝ መን ይፀልኦ ግን ብኸመይ መንገዲ መፀካ ብኸመይ መንገዲ ትረኽቦት ሓገዝ መን እዩ ዝበካ እቲ ሓገዝ እዩ ደኣ እምበር ሓገዝ ንኽረክብ ወይ እውን ሓገዝ ዝፀልእ ሓይሊ ኣብ ዓለም የለን ስለዚ ኣብ ኤርትራ ኣብ ዝፀንሓሉ እዋን ኣብ ብዙሕ ናይ ልምዓት ቦታታት ከይዱ ምስ ዓበይቲ ሚኒስተራት ናይ ኤርትራ ከም ዝተራኸበን ኣብ ፅቡቅ ዝኾነ ምርድዳእ ከም ዝተበፅሐን እዩ ዝገልፅ ዘሎ ተስፋ ንገብር እዚ ኤርትራ ብዘገምታ ትኸይድ ዘላ ፍላሺ ከም ዝበለጭለጭ ዝብል ቁልጡር ዝኾነ እናሃሩ ዘለዉ ኩነታት ኣይኮነን ህድእ ዝበለ ብህጣት ዝኸይድ ጉዕዞ ኢና ንርኢ ዘለና እዚ ከዓ ወላ ኣብ ገለገለ ዜናታት ዝወፅእ ዘሎ ድማ ምስቲ ሰናይ ክራማት ኣብ ኤርትራ ዘሎ ኣብ ኣዝዩ ወጥሪ ዘለዎ ቦታ ሓንቲ ዜና ገዲፈልኩም ነይረ ጀስታ ፀገማት ከብዝሕ ስለ ዘይደለኹ እዩ ንሱ ድማ ሄኖክ ሙሉእ ብርሃን ኣብቲ ዝግበር ዝነበረ ናይ ቻይና ቱር ብጂሲ ኣብቲ ጀነራል ክላሲፊኬሽን ዝበሃል መበል ካልኣይ ኮይኑ ከም ዝወደአ ስለዚ ስፕሪንተር ወይ ከዓ ናይ ቮላታ ጉዳይ ጥራይ ዘይኮነሲ ኣብቲ ጀነራል ክላሲፊኬሽን ናይ ብጫ ውድድር ኢና ንብሎ ንቡር ኣፀዋውዓ ሄኖክ ሙሉእ ብርሃን ካልኣይ ኮይኑ ብምእታው ካልኣይ ተሸላሚ ናይቲ ውድድር ናይ ቻይና ከም ዝኾነ ቻይና ማለት ድማ ምስ ግዜ ኣዝዩ ኣገዳስነት ክህልዎ ዝኽእል ሃገር ምዃኑ ኣብኡ ኤርትራውያን ስእሊ ናቶም ስእሊ ናይ ኤርትራ ብብሽክሌታ ኣብ ቅድሚት ይመፅእ ከም ዘሎን ልዑል ኣገዳስነት ዘለዎ እዩ ስለዚ ኤርትራ ናታ ብራንድ ኣብ ቻይና ክሳዕ ክንደይ ብብሽክሌታ በቅዓት ዘለዎም ዓመት መፀ ኤርትራውያን ሄኖክ ድማ መበል ካልኣይ ግዜኡ ኣብዚ ቦታ እዚ ታሪክ ክሰርሕን ጅግንነት ክሰርሕን ኣብዚ ቅድሚያት እዚ ድማ ብብዙሕ መንገዲ ኤርትራ ክትጥቀስ ከም ዝቐነየት ዝገልፅ ሓበሬታ እውን ኣሎ ብፍላይ ብሽክሌታ ኣብዚ ውድድር እዚ መርሃዊ ከምኡ ድማ መትከል ኢዮብ እዮም ተሳቲፎም ነይሮም ናቶም ውፅኢት ኣይፈለጥኩን ኣለኹ ኣብ ገለ ስቴጅ ግን መርሃዊ መበል ሻድሻይ ኮይና እትዩ ከም ዝነበረ ዝገልፅ ሓበሬታ ነይሩ ኣብቲ ጀነራል ክላሲፊኬሽን ግን ሄኖክ ሙሉእ ብርሃን ተዓዊቱ ኣሎ ካብኡ ውፅእ ብዝበለ እውን ኣብ ካልእ ጉዳያት ኤርትራውያን ኣብ ብዙሕ ብዝተፈላለየ ኣብ ፖዲዮም ክድይቡ ክዕወቱ ኣብ ዝተፈላለየ ግዜ ኢና ንርኢ ዘለና እቲ ሓበሬታ ዳርጋ እናበዝሓና እዩ ዝኸይድ ዘሎ ሓቂ ንምዝራብ በዚሕና ክንብል ኣይንኽእል ኢና ግን ኤርትራውያን ኣብ ብዙሕ ስቴጃት ኣብ ብዙሕ ውድድራት እናተሳተፉ ብኩሉ መንገዲ በሎኽ እናበሉ ይመፁ ኣለዉ ናይ ብሓቂ ተስፋ ዝህብ ግዜ ኤርትራውያን ተወዳደርቲ ፕሮፌሽናልስ ኣብ ብሽክሌታ ዝገብርዎ ዘለዉ ፀብለልታን ዓብላልነትን ድማ ንማንም ኤርትራዊ ሓጎስ ዝፈጥር እዩ ቢንያም ግርማይ እውን ኣብ ሓደ ዓቢ ቱር ይሳተፍ ኣሎ ኣብ ዝሓለፈ ኣብቲ ቀዳማይ ስቴጅ ኣይተወዳደረን ንቮላታ ተሳቲፉ ግን ኣብቲ ቅፅበታዊ ውድድር ኣይነበረን መወዳድርቱ ጌርበን ከም ዝተሳተፈን ሻብዓይ ከም ዝወፀን ተነጊሩ ነይሩ ድሕሪኡ ዝነበረ ናይ ክሮኖሜተር እዩ ኣብ ዝቕፅል ግን ሰለስተ ስቴጃ ስለ ዘሎ ቢንያም ኣብኡ ዝኾነ ዓወት የመፅእ ኸውን ዝብል ግምት እውን ኣሎ ብሓፈሻ ኤርትራ ናብ ፅቡቅ ገፃ ትኸይድ ኣላ ኣብ ዞባና ዘሎ ክርፍስ ግን ከምዚ ንሪኦ ፀናሕና እዩ ናይ ሆፕ ካብኡ ተማሂርና ልቦናና ዕቢና ክንከይድ ላይክ ምግባር ሰፖርት ምግባር ናይ ወትሩ ፃውዒተ እዩ ኮሜንት ግደፉ ምዝያ ክገድፈኩም الكالوري مع سخوين واسا تفارن كان بخاب برد مفراسا سعر كايوم بخاب وشتغل بدك حقنات كعبي انا بتحقق انا يبن انت حدا لبي انا يبن كلونات كعبي انا تكا يبلون ابسح انا يبن قوازن كمن بسح انا يبن انت اريتراوي انا يبن سببا مرحاوي انا تكا يبلون ابسح انا يبن قوازن كمن بسح